ሰላማት፣ እንታይ ኢና ንርኢ ኣለና? ኣብ ዝኸድክዎ ዓለም ፍርቂ ሓይለይ ኤርትራውያን እዮም ንዓይ። ፍርቂ ሓይለይ እዮም። ድቃስ ከሊእኹምና። ብዙሓት ክሰዱለይ ኣምሲኹም ትነብዕ ዘላ ሓቂ ድዩ እናበልኩም እዞም ኣሕዋተይ መዓረይ። ኣይ፣ መን ክትነብዕ? ከምዚ ስትረስ ኣነ ነብሰይ ክሳብ ዘጥፍኣሉ እዋናት በጺሐ ነይረ ኣነ። ከምዚ ከምኡ እውን እዚኦም ብቻ ኣይኮኑን። ፋራ ማለት ቃል ብቃሉ እንታይ ማለት እዩ? ፋራ ማለት ሕጂ ቃል ብቃሉ ኣነ ኮይኑ ዝስምዓኒ ዘይፈልጥ ክንሱ ከም ዝፈልጥ ኮይኑ ዝቐርበካ ኮይኑ ዝስምዓኒ። She like the way that I move. She like the way that I rock. እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። What's up, what's up, guys? ሃመን ኢኹም? ናይ ሎማዓንቲ ቪድዮና ብጣዕሚ ቪድዮታት ሒዘልኩም ተመሊሰ መፅአ እኒኹ። ካባኹም ንፅበ ላይክ ምግባር፣ እቲ ቻናል ተፈቲኹሞ ድማ ሰብስክራይብ ምግባር ኣይትረስዑ። ንኸድ ናብ ቪድዮና። እስከ ተመስገን ንበል። ኣነ እኳ ተመስገንካ ኣምላኽ እየ ዝብል። ብሰላም ዘሕደርካኒ፣ ብሰላም ዘውዐልካኒ፣ ብሰላም ዘምሰኻኒ እየ ዝብል። እቲ ምንታይሲ ኣብዚ እዋን እዚ ክንደይ ዝሳቐዩ ብሕማም፣ ክንደይ ፈቖዶ በረኻታት ከርተት ዝብሉ፣ ክንደይ ተሸጊሮም መግቢ ስኢኖም ጾሞም ዝሓድሩ ሰባት ስለ ዘለዉ፣ ካብዚኦም ኣነ ሓይሽ። ኣምላኽ ይመስገን። ንዖም ከኣ እግዚኣብሔር ክረድኦም ይጽሊ። ተመስገን ጽቡቕ እዩ። ንሕና ነዚ ዘለናዮ ህይወት ክንሕጎሰሉን ክነስተማቕሮን ጥራይ ዘለና። እቲ ምንታይሲ ነቶም ካባና ዝኸፍኡ ምስ ረኣና ክንጸናናዕ እዩ ዝግበአና። ነዛ ዘለናያ ተዘይተሓጒስና ግን ንኣምላኽና ኢና ነቖጥዕ፣ ንነብስና እውን ጽቡቕ ዕቤት ኣይክረክብን እዩ። ተመስገን እዩ ዘስዕሮ፣ ተመስገን እንዳበልና ነዚ ዘለናዮ ክነስተማቕሮ ይግበአና እዩ። ነስተማቕሮ። ኣታ፣ ኣብ ቅድሚ ሰብ እያ መዐኮሪት ሃርመኒ። ባዕሉ ተጀሚሩ እዩ። ኣቦታትና ኣዴታትና ክኳሽሞን እንከሎ ብጢዘን እንድዮም ድሃርሞን ነይሮም። ኣቦታትና ነዴታትና ኣብ ደገ ቤት ክካሽሞን ርኢኻዮም ትፈልጥ? ደሓር ከኣ ተካሸምወን ምስ ተመርዓወን እምበር ትም ኢልካ ምጥፍጣፍ ኣሎ ድዩ? ኣነ ደሓን ቅድሚ ሰብ ተጸሊእኺ ንዕናይ ጥራይ ገዛ ክትጥፍጥፈኪ። ኦይ፣ ኣብ ገዛ እውን ኣፍቂርካ እምበር ከም ደስ ዝበለካ ኣይኮነን። ደሓን ኣፍቂደ ጥፍጥፈኪ ዳኒ ሽኮር፣ ንዕናይ ጥራይ ዚራሞ ከይጠፍጠፍካ ደይኮን። ኣብ ክትፈጥር እንተኾይንካ፣ ከተውርድ እንተኾይንካ፣ ናተይ ናተይ ምለሰለይ መጀመርያ። መን ኣባሳ ገና ብዙሕ ነገር ዝጽበዮም። ነዴኻ ግን ብጣዕሚ እያ፣ ብጣዕሚ ተሕዝን ኣደ እያ። ንዓኻ ብምውላዳ ከምዚ ዓይነት ወዲ ብምህላዋ ኣዝያ እያ ተጎዲኣ። ይቕሬታ ኣሕዋት፣ ካብዚ ንላዕሊ ክዛረብ ኣይክእልን፣ ብጣዕሚ ስምዒታዊ ኮይነ። ድቃስ ከሊእኹምና። ብዙሓት ክሰዱለይ ኣምሲኹም ትነብዕ ዘላ ሓቂ ድዩ እናበልኩም እዞም ኣሕዋተይ መዓረይ። ኣይ፣ መን ክትነብዕ? ንሳ ክትነብዕ? ዋይ። ድርቕ ኢላ እያ። ድርቅና ኣለዋ እያ። ብቐሊል ትነብዕ ኣይኮነትን። እወ። ናታ ናይ ሕጂ ኣይኮነን፣ ናይ ቀደም እዩ። ናይ ቀደም ናይ ፖለቲካ ገለ ሓደ ሰብ ምስ ኣሕረቓ ዝተዛረበቶ ዘረባ እዩ። እወ። ሕጂ ትዛረቦ ዘላ ግን፣ ስምዕዋ። ሎሚ ሰለስተ ጽባሕ 20 ክንገብሮም ኢና እዞም ቆልዑ። 20፣ በቃ ኣነ ኣልሹ ይብል ኣለኹ። ደሊኹም ናይ ኣማላይ ብወሰን ኣብ ገለ ከሎ ድዩ ገለ ዝወለዶም ቆልዑት እንተለዉ ኣምጹለይ። ሓደራ ብሰማይ፣ ሓደራ ብምድሪ። ከምዛ ክትሰምዕዋ ዝጸናሕኩም እዩ። ሰለስተ ውሒዶም፣ ኣውሒድዎም ከማን። ሓደ 20 ከማን ክበጽሑ ነይርዎም እያ ትብል ዘላ። ድርቅና ኣለዋ፣ ፍልይ ዝበለ ድርቅና ኣለዋ። እወ፣ ካብ ኤርትራን ካብ ትግራይን እንድያ ከኣ ትውለድ። ናይ ክልቲኡ ህዝቢ፣ ናይ ክልቲኡ ሃገር፣ ኣኻኺቡ እዩ እቲ ድርቅና ሂብዋ። ወይ። እቲ ሓደ መዓልቲ ዝበለትና ቪድዮ ከስምዑ ኣለኹም። እስከ ክጋብዘኩም። ግን ከኣ ኣብኣ ከለኹም ከም ጓል ኣንስተይቲ ወይ ከኣ ከም ሓፍትኹም እንታይ ክብለኩም እስከ ምፈተኹም? ከም ሃፍቶመይ ወይ ከኣ ከም ሲዴፍ ኣማላይ ቁልፍኹም ዕጥቕ ኣብልዎ። ቁሩብ ንሃቱ ርብዒ። ሲዴፍ ኣማላይ ሃፍቶመይ ብጣዕሚ እየ ዘፍቅረካ። ንዓኻ ዝወለደት ማህፀን ትባረኽ። ኪሮሰይ ብጣዕሚ እየ ዝፈትወኪ። ማህፀንኪ ይባረኽ። ስለዚ በቃ እቲ ፍቕርኹም ይመላእ ኢልካ ሱቕ ምባል ይሓይሽ። ኣየሳእነና። ፋራ ማለት ቃል ብቃሉ እንታይ ማለት እዩ? ፋራ ማለት ሕጂ ቃል ብቃሉ ኣነ ኮይኑ ዝስምዓኒ ዘይፈልጥ ክንሱ ከም ዝፈልጥ ኮይኑ ዝቐርበካ ኮይኑ ይስምዓኒ ኣነ። ዘይፈልጥ ክንሱስ ከም ዝፈልጥ ኮይኑ ዝቐርበካ። ጽቡቕ። ኣዝማሪኖ ኸ? ኣዝማሪኖ ኸኣ እንታይ መስልኪ? መጀመርያ ዝኾነ ሰብ እዚ ኣዝማሪኖን ፋራን ንቕሓትካ እዩ ዝውስኖ። ስለ ክዳን ዝቐየርካ፣ ስለ ኣብ ከተማ ዝዓበኻ፣ እዚ ሲ ሓደ መግለጺ ኣዝማሪኖን ፋራን ዝገብረካ ኮይኑ ኣይስምዓንን እዩ። ዝኾነ ነገር ንቕሓትካ እዩ። ደሓር እንታይ መሲልኪ፣ ብፍላይ ኣብ ኤርትራ እንተመጺኻ ፋራን ኣዝማሪኖን ክትብሎ ሰብ ኣይትኽእልን ኢኻ። ካብ ክሒዱ ውሒዱ በለጽ። ተረዲእኪ ኣሎ? እወ። ሰብ ብዘለዎ እዩ ተኸዲኑ ዝኸይድ፣ ብዘለዎ እዩ ሰሪሑ ዝበልዕ። ሕጂ ብሕጽር ዝበለ ሲ መን እዩ ኣዝማሪኖ መን እዩ ፋራ ሲ ብናይ ጆማል ሮሞዳን ደርፊ ማእኸለት ኮይኑ ዝስምዓና ኣነ። ኣብኣ ዘላ ቃላት ሲ ጽቡቕ፣ እወ። ኣኽሊሉ ተስፋጽዮን ገጢምዎ ዘሎ ግጥሚ ኣብኡ ክትሪኦ ከለኻ ብጣዕሚ ኣዝዩ ደስ ዝብለካ ነገር። እወ። እምበር ገለ ሰባት እንታይ መስለካ ሕጂ ኣዝማሪኖ ንክትበሃል ሽጋራ ስለ ዝሰተኻ፣ ምስ ደቂ ኣንስትዮ ስለ ዝኸድካ፣ ናይት ክለብ ስለ ዝሓደርካ፣ ኣዝማሪኖ ይገብረካን። ኣብ ገጠር ምቕማጥካ ወይ ድማ ናይ ገጠር ልብሲ ስለ ዝለበስካ ከኣ፣ ወላ ኣብ ድራማታትና ክትሪኦ ከለኻ ሕጂ ኩሉ ግዜ ንሓደ ወዲ ገጠር ከም እንታይ ገይሮም ወስድዎ? ጆላተ ከም ዘይፈልጥ ጌርካ ተምጽኦ፣ ባምቡላ ጌርካ፣ ከምኡ ኣይኮነን። እወ። ኣብ ገጠር ዘሎ ኣዝማሪኖ ከኣ ይሓይሽ ካብ ኣስመራ ዘሎ ፋራ። እወ። ሕጂ ኣብ ኣስመራ ኮንካ፣ ኣስመራ ስለ ዝተቐመጥካ፣ ኣዝማሪኖ ኣይገብረካን እዩ። ኣብ ገጠር ስለ ዝተቐመጥካ ከኣ ፋራ ኣይገብረካን እዩ። ዝኾነ ነገር ንዓኻ ዘገድሰካ እንታይ ትልክኒ፣ ንቕሓትካ እዩ ዝውስኖ። እወ። እዚ ኣነ ኮይኑ ዝስምዓኒ ማለት እዩ። እወ። ኣብ ዝኸድክዎ ዓለም ፍርቂ ሓይለ ኤርትራውያን እዮም ንዓይ። ፍርቂ ሓይለ እዮም። ከመስግኖም እፈቱ፣ ሰብ ስኢነ ኣይፈልጥን ኣነ። ኣብ መድረኻት ማለት እዩ። እና ከምዚ እንዳበልኩ ከም ዝቐጽል ተስፋ ይገብር። ብጣዕሚ እየ ዘመስግነኩም ኤርትራውያን ኣሕዋተይ። ያእ ክወግሕ እዩ። ንርእሳ ኢላ እያ ትወግሕ እታ መሬት። ዘይንርእሳ ኢላ እንዳ ኣላ ትወግሕ እዛ ምድሪ። ኮክሒ ኮነን ጸላም ዝንተ እለት ካንደይ በሊ። ክወግሕ እዩ ድም፣ ክወግሕ እዩ። ክትወግሕ እያ እዛ መሬት ኣነ እሞ እነሆ ተስፋ ይረኣየኒ ማዶ ዜሮ። ኤላ፣ ኩሉ ሰብ ንዓይ ይጥምተኒ ኣሎ። እንታይ ደኣ በዚ ሎሚ ጥዕይቲ ጓል ኣላ ኢሎም እኮ እዮም። ሰሚዕካዮ? ጠርጢረ እምበር። ዋት? ንገለገሊኦም ስብ ኣዴኺ መሲልክዮም። እዛ ቆልዓ ደኣ ከመይ ገይራ እያ ቆልዓ ኣምጺኣኹም ጸኒሓ? ሽፎነይ ምስ ቁኖ ጽቡቕ። ማራ። እዘ ኣብ ኣፍኪ ዘሎ፣ ኣብዚ እዝንኺ ዘሎ ገለ መለ ሓንጂ ምንጂ ኣላሊኻ፣ ሸፋሽፍትኺ ኣብቂልካ ልክዕ ንበዓል ኣዲኣ ንዓበይ ኢኺ ትመስሊ። ያ። ተረዲእኪ ድዩ ትስሕቂ ዘለኺ? ኖ፣ ተርቲረ እምበር። ኣቲ ኒና ሓፍተይ፣ ተርቲረ ማለትሲ ቆሪጸ መቲረ ማለት እዩ። ጠርጢረ ኢኺ ትብሊ። ተርቲረ። ክዳን ክትዓረና ኣፍኪ፣ ኣፍ ክትዓረና ኸኣ። ኣፈይ ጽቡቅ ኣሎ? ኣፍኪ ደኣ ጽቡቅ ኣሎ። እቲ ካብ ኣፍኪ ዝወጽእ ቃላት እዩ ዝባላሾ ዘሎ። ብኻ ኣፍኪ ተባላሹ ቃላትኪ ጥዑይ ኮይኑልና። ክፉእ። እዛ ክፉእ ሱባ ጥዑይ ጌርኪ ኢኺ ተድምጽያ። ያ። ዋ፣ ነጊረካ ምሽ ዓንተወይ? እወ። ጸልይዋ ቀኒ ኢለካ። እሞ እዚ ኮደ ተኣሳስረ የብሉን ድሕሪ ትሙት። ሶሪ፣ ሶሪ ፎር ዩ ማም፣ ግን እዋ፣ ንዕባ መረብ ሓፍተይ፣ ንሕና እውን እኮ ተረድእኒ እሞ። ክስታይ እንዲ መረብ ሓፍተይ፣ እንታይ ኣሎ መሲልካ? ኣነ እኮ ንዓኺ ዝሓይሽ ዝዛረበኪ ዘለኹ። ኣነ ከማን ዲሓረኩ? ከም ሓረስካ ሰሚ። እዋ። ለኮን ከስኻ ክትሓረር። ኢንትሮ። ንዓይ ዳ ትሓተኒ ብዚ መጺኹም? ኖ፣ ኖ፣ እሞ ናይ እንታይ ናብኡ እኮ መጺና። ክንደይ ናይ ፊልምታት እሞ ተኣደነ ደይውዳእ ነገራት ኣለና። እሞ ሳሚ፣ ኣነ ንዓኻስ ኩሉ ግዜ እንታይ ይብለካ ነይረ? ክትሓተኒ ከለኻስ በቃ ፍሉይ ነገር ሓተተኒ ይብለካ። እሞ እሱ እኮ ሓደ ካብቲ ትሕመይሉስ ጀሚርና ኣለና። ምኽንያቱ በቲ ሪያሊቲ። ናይ ምሕማይ ገለ፣ ኣነ ክንደይ ስራሕ ሰሪሐስ ብዛዕባ ፍቕሪ ገለ መለ ትጅምረኒ፣ ሙደይ ሴርካኒ ሕጂ። ዋ፣ ንዓባ፣ ንዕባ፣ ኣነ መረበይ ተረድእኒ እባ፣ ኣነ ዝብለኪ ዘለኹ። በጃኻ ዶ? ኖ፣ ኖ። በቃ፣ ሕራይ፣ ካልእ መዓልቲ ንግበሮ፣ ጋይስ። በቃ፣ ሳሚ። እዚ እኮ። ሳሚ። ከመይ ገይሮም ኣነ ሕሪቀ ከምኡ ደይ፣ እሞ ኣነ ደይ ባህሪ? ህዝብና ኣብ ፈቖዶ ዓዲ ስደተኛ ኮይኑ፣ ኣብ ሊብያ፣ ሊብያ፣ እዛ ሶማል ዜጋታታ ካብ ሊብያ ኣውፂኣ። ኤርትራዊ ግን ካብ ሊብያ ንዓደይ ኣይከይድኒ ክሳብ ዝብል ዝገበርኩሞ ንስኹም ኢኹም። ኤርትራዊ ንስኹም ይትረፍ ኣብ ቀትሪ፣ ኣብ ሕልሚ ሃገሩ እንተኸይዱ ዝብህርር ዜጋ ዝፈጠርኩም ኣብ ዝሓለፈ 34 ዓመት ንስኹም ኢኹም። ኤርትራዊ ዓዱ ክኸይድ ብሕልሚ ሓሊሙ ዘይባህረረ ከማይ ስደተኛ እንተሎ ሓሳዊ ጥራሕ። ኣነ ዝከረኒ ክንደይ ግዜ ኤርትራ እትው ምስ በልኩ፣ ምስ ተሳእኩ ካብ ሕልሚ ተበራቢረ ዘማዕትቦ ማዕተብ ክነግረኩም ኣይክእልን እዩ። ካባኻትኩም ከ እምኒ ይሰንዱ ናባይ ከምዚኣ ዘይሓለመ ኤርትራዊ ሓሳዊ እንተዘይኮይኑ። ስለዚ ኣብ መንጎና ዘሎ ፍልልይ፣ ኣብ መንጎና ዘሎ ሓድነት ክንገብር ይግባኣና። ንኢትዮጵያ ክንብል ድማ ክንመውት ኣይንደልን ኢና። ንሕና ንኢትዮጵያ ክንብል ኣይተጋደልናን። ንሕና ዝተጋደልና፣ ዋጋ ዝኸፈልና ንኤርትራ ዶባታ ክነውሕስ እዩ። መንእሰይ ኤርትራ ኣብ ድፋዕ ዝተገተረ፣ ኣብ ባድመ 20 ዓመት ዝተገተረ ዶብ ኤርትራ ክሕሉ እዩ። ትግራይ ከድሕን ኣይኮነ፣ ኢትዮጵያ ከድሕን ኣይኮነ። ምስ ኢትዮጵያ ትማሊ ብዘይ ፍቓዱ ንህዝቢ ኤርትራ፣ ብዘይ ናቱ ምርጫ፣ ብዘይ ባይትኡ ናብ ኢትዮጵያ ኣቲኹሞ። ሳላ ሰራዊት ኤርትራ ኢና ድሒንና ክብሉ ከለዉ ጀነራላት ናይ ኣብይ ኣሕመድ ተጣቕዑ ነርኩም ምስኦም ኮንኩም። ሕጂ ኮር ተገልበጥ ኣብይ ኣሕመድ ምስ ተገምጠለኩም ንዓና ተገምጢልኩም መጺኹም ወዲ በሻሻ ጠላም። ኖ፣ ንስኹም ኢኹም ጠላማት። ንህዝቢ ኤርትራ ዝጠለምኩሞ ንስኹም ኢኹም። ጠሊምኩም ድማ ንሽዋ ከድኩም። መቓብር ኣቦኡ ዝረኣየ መራሒኹም እዩ። ንሕና ኣይኮናን። ምስ ደቁ መቓብር ኣባ ሓጉኡ ክርኢ ኢሳያስ መጺኡ ኣብይ ኣሕመድ ኢሉ ኣነ ኣይኮንኩን ኢለ። ከድኩም ንመራሒኹም ሕተትዎ። መቓብር ዋ፣ ኣንቲ ዝኣፈይ ጨርቂ ዶ ክውትፈሉ ነ? ኣጸኒሑ ብለኒ ኣሎ። ዋ፣ ኣቦይ። ወይ፣ ኣብ ደገ ሸንካ ድኻ? ባስ ኣትይዎ ኣሎ። ኣይኮነን። ክሳይ እዚ ቤር ሓንቲ ምዑግ ተቢለሲ፣ ክሳይ ገብረኒ ከምዚ፣ ብለካ። እወ፣ ትልካ ትጎሰ። ኣረቂ ጥዑም ወይ ኤርትራ ከድና ከለና። ኣብ ኤርትራ ዘለኹም ኣረቂ ስደዱልና በቃ። እቲ ካብቲ ጥርሙዝ፣ ዘራእቲ ክስታይ ግበር። እቲ ኣብቲ ቀዲሕኻ ስተዮ። ብጥርሙዝ ክሰትዮ ከይትህሉ። ብጥርሙዝ እንድየ ሰትየ ዘለኹ እሞ። ኦይ፣ መተዓፍረ እንደ ነስሓካ ዘሎ። ቀዲሕኻ ስተዮ። ሕጂ ኣብኡ ከሎ ደኣ እሞ። እወ፣ ዒፍ ዒፍታ። ለዓይ ዒፍ ዒፍታ። እንታይ እሞ ተኽስታይ? ለዓይ ዒፍ ዒፍታ፣ ለዓይ ዒፍ ዒፍታ፣ ለዓኸ ኮኮላ። ኣይና፣ ኣረ። ንዓይ፣ ንዓይ፣ ንዓይ ኮካኮላ ንዓይ። ዝክርዋ ዲኹም? ኣብ ቤት መግቢ ኣትዩ እኳ ትግራዋይ። እወ። ሓቢርናዮ። ኢላላ። ኣይትስተይ ይብሉና። ሓወይና። ከምኡ ኢሉ ማይ ስተይ ኢሎም ሲ እንታይ እያ ትከውን? ማይ ጠቅም ድያ? ተደባሊቑ ባ ገለ ክንሓምም፣ ኣብ ደይ ውፅኣትና ክንሓምም። መርዓስ ካብ መዓስ እዩ ጽቡቕ ኮይኑ ዝፈልጥ ባባ ግን? እዋ። መርዓ እኮ ትፈልጥ ቆላ ንጸላኢኻ እኮ ኢኻ ዘይትምነየሉ። መርዓ ካብ መዓስ እዩ ጽቡቕ ኮይኑ ዝፈልጥ ባባ? ሰብ ክዳኑ ጻዕድዩ፣ ጥዑም ጸብሒ፣ ጥዑም ስዋ ክብለካ ኢኻ ትጽበ ዘለኻ። ድሕሪ ሰንበት ዘሎ ገልጠምጠም ትፈልጦ ዲኻ? ኣብ ሓዳር ዘሎ ደልሃመት ትፈልጦ ዲኻ ባባ? ትፈልጦ? ዋይ ጉድ ረኺበ። ነዲኣ ሕማም ሕርሲ ምሂራታ ዝብሉስ ከምዚ ምስ ረኸቡ በል። ዋ፣ እስኽስ ድሕሪ ሰንበት ዘሎ ገልጠምጠም ትፈልጦ ዲኻ ክትብልኒ ንዓይ? ኣነ ሰንበት ድየ ወሊደ ኣዕብየኪ? እሞ ፈሊጠ፣ ዋላ ረሲዕካዮ ትኸውን። መርዓ ግን ክትፈልጥ ባባ፣ ዋላ ንጸላኢኻ ኢኻ ዘይትምነየሉ። ሕራይ፣ ሕራይ፣ ሕራይ እስከ ዳናይት ጓል፣ ሕራይ። እንታይ ኢለ እየ ክምነየልኪ ዘለኒ? ማለት ብጠለብኪ እስከ ክምነ። ብጠለብኪ ክምነ፣ እንታይ ክትኮኒ ትደልዪ? እስከ ንገርኒ። ርኢኻ ባባ፣ ሕጂ ጥዑም ዘረባ ተዛሪብካ። ኣነ እንታይ ይደሊ መስለካ ባባ? ኣነ ኣብቲ ዝደልዮ ሞያ ነጢፈ፣ ኣብ ዝደልዮ ዓውዲ ተመሪቐ፣ ነዚ ንዓይ ከዕቢ ሕቖኻ ጎቢጡ ዘሎ ባባ ትኽ ከብሎ እየ ዝደሊ ክትፈልጥ። እሱ ኢኻ ዝምነ። ኣይ፣ ናይ ድጓለይ። እዛ ዘይተመነኽዎ ዶ ኮይነ? ዝጎበጠ ዝባነይ ከዕርፍ ዘይጸለኹ ድየ ኮይነ? ክሳብ ሕጂ እውን እኮ ክትፈልጢ፣ እዚ ትምኒት እዚ እንተሰመረለይ ኢለ ትም ኢለ ክርእየኪ ጸኒሐ። ትም። እሞ ኸ ሕጂ? ሕጂ ደኣ ተስፋ ቆሪጸ። ተስፋ ቆሪጸቲ። እሞ ንባዕልኻ ተስፋ ቆሪጽካ ኢኻ ንዓይ ተስፋ ክተቆርጸኒ ትሓስብ ዘለኻ ኣባ? መርዓ ናይ ተስፋ ዝቆረጹ። እወ ናይ ተስፋ ዝቆረጹ። ክትፈልጥ ኣነ ግን ብህይወተይ ተስፋ ቆሪጸ ስለ ዘይፈልጥ ኣይምርዖን እየ። እዛ ዝተዛረብካያ ኸኣ ጽባሕ ንግሆ ተጣዕሰካ እያ። መርዓ ኣነ ኣይምርዖን። ኣታ ማሕቋቕ ሸበጥባጥ ዘይትኽልየኒ ኢኻ ንግሆ ምድሪ ትርብሸኒ ዘለኻ። ሳሪ ከመይ ሓዲርኪ? እንታይ እናኻበጠካ? ኣበይ እሞ ኣብዛ ጥቓይ እንተትህሉ ኣብዚ ሓዊ ምጠበስኩኻ ነይረ። ማናኻ እንታይ ክስምዓካ? ጠሸሽ ኢልካ ከይትስኣኻ ቀልጢፍካ ትመውት። ኣበይ ዲኺ ዘለኺ? በላይ ኣሎ ድዩ ምሳኻ? ተገጢመ ድየ? ኖ፣ ኖ፣ ተኽሊትን ስምረትን ጥራይ ምሳይ ደሎ። ናይ ደሓን ደኣ ሓቲትክኒ? ኣይ፣ ኣብ ትካል እንድየ ዘለኹ። ከይረኣየኒ ተሸኒገ ኣትየ። ኣበይ ሳሪ? ዋ፣ ኣብኡ እንድየ ዘለኹ፣ ኣብኡ እንድየ ዘለኹ። ኣበይ? ኣንታ ንስኻ ኣብቲ ሽሽና እኳ ትህሉ፣ ኣበይ ነቲ ትካል ደኣ ኣለኻ? ኣብኡ ኣለኹ፣ ኣብቲ እንዳ መሻጢት፣ ኣብኡ ኣለኹ። እዋይ ጽጋብ! እንታይ ክትባቖት ኢኻ እታ ኣብ ሰዓት እዚ ኣብ ትካል ትኾይጥካ ትዛረብኒ ዘለኻ? ኣታ እቲ ሽቑለይ ከመይ እየ ከካይዶ? ብዛዕባኡ እንድየ ክዛረበኪ ደልየ፣ ትሳሪ፣ ማለትሲ፣ እቲ ትካል እንድዩ ተዓጽዩ ዘሎ፣ ብዛዕባኡ እኮ እየ ክዛረበኪ ደልየ። ተዓጽዩ? እዋይ ሳሮን ተዋሪድኪ። መጻኹ። መጻኹ። እንተ ንትካል ክኸፍቶ፣ እንተ ንኣኻ ሃንገ ክዓጽወካ፣ መጻኹ ፍታ ዘለካ ጽናሕ። ኣነ ደኣ እሞ እንታይ ገይረ ትሳሪ? ፈሊጠ ድየ? ንስኻ ድየ ኮንካ ንድውለለይ ዘለኻ? ኣካስ ስኒ ብቁልቲ። ተዓጽያትኒ ወይ ኣነ ዜና፣ ኣነ ዜና፣ ኣነ ዜና ድገብሮ፣ ኣነ ዜና፣ ዘዘርከበ ንዓይ መጺኡ ንዓይ ከዋጣውጠኒ። ዜና፣ ኣነ ዜና ድገብሮ። ኣነስ ወላ ምስ ዶ ኣቶ ኣነስ። ኣታ ንሓንዶ ተስእ፣ ንብረትና ይሰብረልና። ከይትሰብረለን፣ ከይትሰብረለን፣ ንብረተን ከይትሰብረለን። ንብረት ኣኪብ ሳሮን ግን ዝበለት ንባዕሉ እየ ዝፈልጦ። ጓል ትደልዮ ወዲ፣ ካብ ጓል 18 ክሳብ ደቂ 20 ዘለዋ ደቂ ኣንስትዮ ሞር ዝደልዮ ካብ ደቂ ተባዕትዮ እንታይ? ኣቴንሽን እዩ፣ ፍቕሪ። ደዊለይ ዶ? ምሸት እታ ልቢ ሰይድዋ ዶ? I love you ጽሒፍለይ ዶ? I miss you ዶ? እዚኤን ጥራይ እቲ ሞር ስን ፎከስ ዝገብሮ። ካብ ጓል 25 ንላዕሊ ዘላ ጓል ኣንስተይቲ ግን እዚ ነገር እዚ ዋላ እንዳደለየቶ ቀንዲ እሳ ፕራዮሪቲ ቀዳምነት ትሰርዖ ግን እንታይ? ሰብኣይ ክኸውን ይኽእል ድዩ? ሓላፍነታዊ ድዩ? ኣቦ ደቀይ ክኸውን ይኽእል ድዩ ሰብ እዚ? ምስዚ ምሉእ ዕድመይ ክነብር ፍቓደኛ ድዩ? ኣብ ቅድሚ ስድራይ ኣቕሪበዮ፣ ንስድራይ ተላልዮ ፕራውድ ክኸውን ይኽእል ድዩ? ክሕበን ይኽእል ድዩ በዚ ነገር እዚ? ኣብ ስርሑ ከመይ? ካራክተሩ ከመይ? ከመይ ዓይነት ሰብ እዩ? እዚአን ቀንዲ ዝግደስ ኣብዚ ዘሎ ዕድመ። ስለዚ ከምዚ ክብል ከለኹ ግን ኣብዚ 18 ክሳብ 20 ዘለዋ ቀልጢፈን ማቹር ኣይኮና ማለት ኣይኮነን። ዝበዝሐ ፐርሰንተጅ ኣብዚ ዘለዋ እውን ስቲል ኣብ ኣቴንሽን I love you ጽሒፍ ዶ እታ ልቢ ግዲልዋ ዶ ዝብላ ኣለዋ። ሶ ቀንዲ ግን ዝበዝሐ እዚ እዩ እቲ ፐርሰንተጅ። ስለዚ እቶም ኣብዚ ዘለኹም ሞር ኣቴንሽን ክትሕተቱ ኢኹም። እቶም ኣብዚ ዘለኹም ከዓ ካራክተርኩም ኣብ ነብስኹም ሰሪሕኩም ዲኹም ክትሕተቱ። ስለዚ ኣብ ነብስኹም ስርሑ። ንዓኹም ከ እንታይ እዩ ዝመስለኩም? ኣብ ኮመንት ሴክሽን ጸሓፉለይ። ናብ ካልኦት ከዓ ሸር ግበርዋ። I love you ናቶም ሓሳባት መታን ከቐምጡ። Peace and love። መግብታት መጺኦም ኣለዉ፣ ንኺበሉ ንስርዓዮም። ሽሮ፣ ሽሮ ደሓን ኣይፈትወካ ይጽልኣካ፣ ሓሙሽተ ይህበካ ኣለኹ። ደርሆ! ደርሆ መቸም ምስ ደርሆ ዘለኒ ፍትወት ጽቡቅ ጌርኩም ትፈልጡ ኢኹም። ቁጽሪ 2። እወ፣ ደርሆ ፈቱ እንድየ፣ ግን ዕድል ክንብ ካልእ ዝፈትዎ ኣሎ ካብ ደርሆ ንላዕሊ። ጥሕሎ። ጥሕሎስ ሓደ ሰብ ዝዕወተለይ ስኢነ ኣብዛ ጀርመን። ክሳብ ሕጂ ጥዒመ ይፈልጥኒ። ጥዒመ ይፈልጥኒ። ሓደ ሰብ ዝዕወተለይ ስኢነ፣ ደሓን ሽዱሽተ ሂበዮ ኣለኹ። ሰላጣ ሸሞንተ። ሕልበት፣ ኣይ፣ ትሽዓተ። እንታይ እዩ ዝተነ መግቢ? ናይ ዓዲ ኣምሓራ መግቢ ድዩ? ናይ ዓዲ ኣምሓራ እዩ ዝኾነ ኣይፈልጦን እየ። እንድዒ፣ ደሓን 10። እቲ ስጋ ስኢሉ ክስታይ 10። እወ፣ ምስ ስጋ ጽቡቕ ፍቕሪ እዩ ዘለና፣ ኣርባዕተ። ገዓት። ኣነስ ምስ ገዓት መን ይባኢስኒ ይፈልጥን። ኣብ ዝኾነ ሰብ እንዲ ገዓት ዝፈቱ፣ ኩሉ ሰብ እንዲ ገዓት ዝፈቱ። ንዓይ ግን ምስ ገዓት መን እዩ ኣባኢስኒ ኣነ ኣይፈልጥን እየ፣ በቃ ኣይፈትዋን እየ። ከይትኹርዩ፣ ኣይፈትዋን እየ። ገዛኹም ተመጺኡ ደሓን ገዓት ገለ ኣየሸግረኩምን እየ። ሸውዓተ ደሓን ንሃቦ። ሓምሊ ይመስለኒ። ዓደስ! ካብ ሙሉእ ዓለም መግቢ ዝፈትዎ ዓደስ እዩ። ዓደስ እየ ዝፈትዎ። ዓደስ ክፈትዎ መዓት እዩ። ጽቡቕ ገይሩ ተሰሪሑ ዓደስ ዝፈትዎ መግቢ እዩ። እንታይ ምዃኑ ኣነ ይርድኣኒ። ልዕሊ ደርሆ። ስለዚ ገዛኹም እንተመጽየ እንታይ እንታይ መግቢ ትቕርቡለይ ፈሊጥኩም ኣለኹም። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ኣሰይ፣ ኣሰይ ኢልካ። ተመስገን ኣምላኽ። ካብ ጅንን ካብ ኣረቅን ካብ ቢራን ገላጊልካ ናብዚ ብምጻእካ ኣምላኽ ኣቦይ መዓረይ ብጣዕሚ እየ ዘመስግነካ። ናይ ብሓቂ ከምዛ ገለ እዚ እንድሕር ሰቲኹም ብምልእኹም ማለት እዩ ደቂ ኤረይ መዓረይ ማንታ ማንታ ኢኹም ትወልዱ እሞ በዚ ኣጋጣሚ ከዓ እተን ንሕና መኻናት ኢና መኻናት ትብሉ ሰባት መኻን ዝበሃል ሰብ ገለ ስለዘየለ ከም ሰቲኹም ገለ ሴክስ ግበሩ። I love you ወርዛት በደንግ ዋተር እንኳዕ ኣብጻሕኩም ኣብጽሓና። ባይ ባይ። ብድንግል ተጸኒሕኺ። መን ክትሸኒ? ኣነ ክትሸኒ። ኖርማል እንዲ ፈትሸ ጥራይ እኮ ክወፅእ። ኖርማል ኣብ ላዕለ ዋላ ምሸለኪ ዋላ ተኣምኔና ዋላ ዋርድያ ትገብርለይ ብሬሸ ኮይነን ጠጠው ኢለን፣ ምሸለኪ እጂ ተኣምኔን ገለ፣ ኖርማል። እሺ፣ ኣረ ሕጂ ከምዚ ኢለ ተገሊበ ከምዚ ኢለ ዝርኢ ማለት እዩ። ኣላ የላ ኢለ ከምዚ ኢለ ኣነ ክርኢ። ሽዑ ንሰም ማለት ከንገለ ከኣቱ ብክዳነ በዚ ኣብዚ ተይ ገመድ ተኣስርለይ። ዋላ ብቻ ኣዛ ቆርማ። እ? እዚ፣ ኦይ፣ ደልጊ በት ገመድ ጣዕ ስሕባ እንድሕሪ። ኖርማል። እንታይ እዩ ዝፍተሽ? እንደዛ ነገር ናይ መፈተሽ ኣሎ። ኣነ ዘበናዊ መፈተሽ ኣለኒ። ሕጂ ክፍተሽ ደለት ጓል ቴሌፎን 06835254 16 ደውሉ። ኣንታ እዚ ሽቁል ከኣትዋ እዩ። ሰብዓን ንፍትሒ። ኣብ ዓድኹም ከምኡ ኣለዋ ምሽ ዶ? ናይ ኣይኮነን፣ ኣነ ማለት መፈተሽ ኣለኒ፣ መፈተሽ ኣለኒ። ከመይ ዲኺ ኣለኺ ዲኺ ድንግል ኣለኺ፧ ጽቡቅ ጌራ መርኣይት ኣላትኒ። በቃ ከምዛ ክሳይ ምሸለትኪ፣ ከምዚኣ ገይረ፣ ከምዛ ክሳይ ገለ ጣዕ ኣቢለ ይርኢ ከም ልክዕ ብክሳይ። ሽዑ ኣላ ዳ የላን ይነግረኒ። ድሕን እንዘየልያ ቃል ኣይዛረብን። እንዘየላ እንታይ ይብል መሽልኪ ይብለክን፣ እንተልያ ኸዓ ይብለክን፣ እንዘየላ ኸዓ ይብለክን። ወዲያ ብኸማ ጥራይ ተመረኽ ትርዳእክ። ካልእ የለን፣ ካልእ ቃል ኣይወፅእን። ቀዳመ ሰንበት ኣይረኸብኩኻን ኣይዕለልኩኻን፣ ደንደን እኳ ኢለየ። እወ። ከድና ኣብዚ እንዳ ስዕስዒት ከድና ቀዳም። ወዲ ሓምቢርከ ሕራይ ግበርካ። ምስዛ ብጨይተይ ከድና፣ እዘን ዓረቅ ቁምቡሽ ሒዝና ከነጋጩ ክንሰትን ምሉእ ለይቲ ሓዲርና። ስዕስዒት ምስ መጸ እዚኦም ጸዓዱ ነዛ ሰበይተይ ስምጽእ ኢሉስ ብዙ ኢዳ ስሕብ ኢሉ ወሲድዋ ስትም ኢላ ከይዳ ሃሉ። ዳይተጎልድሞ። ብክዕጽዎ እቲ ዩቱብ እምበር ደልክዎም ነገርኩም ብእንግሊሽ ገይረ ጸሪፈዮ። ዋ ክወስዳ። ወሲድዋ ስትም ኢላ ከይዳ ሃሉ። ነታ ናትካ። ወ ኮፍ ኢልና ከለና ብሓንሳብ ኮፍ ኢልና ከለና ስሕብ ኢሉ ኢዱ ስድድ ቢልላ ስድድ ቢላ ሃሉስ ሓፍ ኢልዋ ከይዱ። ዋ ስራሕ ኢልዋ ከይኮን ምናልባት ዘይተባሃልካ ኣሎ ከይትኸውን ወይ ስራሕ። ባሎ ከይዳ እንድያ ከይዳሲ ሽዑ መፅየ ንዕተልክዋ እንታይ ትገብር ኣለኺ ዳነ ዳ ማርሞ ዴና ኣብዚ ኮፍ ኢልክ ንትኸተልክዋ መፅያ ሽዑ ነጊራህኒ ከምኡ እዩ ኣብዚ ዝኾነ ሰብ ሰዓስዓካ ዝኾነ ሰብ ተሳዕስዖ ትብለኒ። ችድ። ዝኾነ ሰብ ኣካፊሎምኒ ድዮም ንዓኺ ዝኸፍለልኪ ዘለኹ እዚ ኩሉ ፅፍርኽን ገሊኽን ከስርሓኪ ዝውዕል ዘለኹ ኢለ። ኣይገርመካን ዋ። ዋ። ከይትኸይድ ሕጂ ኣብኣ ገዝካ። 150 ሃበኒ ፀጉሪ ክገዝእ እየ እንዳለህንሲ። ዋ ከይትኸይድ ድሕሪ ሕጂ ከይትኸይድ ኣብኣ ሒዝካያ እንታይ ኣለካ ካብኡ ከይድካ? ኣይከይድን እየ። ፈኩሽ ኮይነ። ዋ። ፍኹሰ። እወ ጌጋይ ብራ ሓወይ፣ ምክንያቱ እስከ ብውሽጢ ክንመዓዓደላ ኢና ደሓን ኣብዚኣ ትረፍ መዛ ዘረባ። ልበይ ስልብ ኢለ ብለካ ኣለኹ እስታ ቅድሚ ሕጂ ዝፈልጣ ኮይኑ ተሰሚዕኒ ካነ ወየሱ ይፈልጣኒ ልዕል ቢሉ እዩ ደስ ኢላቶ እዩ ወሲድዋ ኢሎምካ። ሂዳ ነቲ ናህና ሕብሪ ፈትዎ። ከምኡ ብሉኒ ደስ ኢልዋ ከምኡ ብሉኒ ሽዑ ተነገርክዎም ኣብዚ በዓል መራሲ እንተደስ ኢልወን ኢሎሞምስ ባዕሎም ወሲዶም መሳዕስዑኻ እዮም ከምኡ እስኻ እውን ከተሳዕስዕ ትኽእል ኢኻ ካልእ ብሉኒ እታ ዴንሻ መሲለ ናይ ፅፍርን ናይ ጨጉርን እንዳለት ምዝሕቕ ከሪማሃኒ ገንዘበይሲ ወይለ። ቁሩብ በራሕ እኳ ደይታ ከብድኻ ቁሩብ ዝርግ ትብል እያ እምበር ኣነ እንተድኾን ነይረ በርሓወይ በራቆይታ ምበተኽኳ ነይረ ንዕኡ ከዓ ኣይምገደፍክዎን። ንዕኡ ኸ ሃሪምካ ርእሱ ድፍእ ተብሎ። ንዑ ዳ እንታይ ይዛረብ ኣለኻ? ዋ ሕሙም ኢኻ እስኻ። ዘርኦምሲ ተካል ግብሪ ትኸውን ኣለኻ። ዘርኦም ንዓይ ምሽ ወስ ኣይትበል ፃዕዳ ብፍላይ ወስ ከይትብል ደኺልካ ንዓይ እስኻ እንዲኻ ከምኡ ኢልካ ምሂርካ። ሕጊ ክነግረካ እየ። ብሰበይትኻን ሃገርካን መፀካ no life no healthy ሒዝካዮ ዶ? እወ። ድሕሪ ሕጂ በል ገማ ኣብራኹ ስብር። ኣብ መገዲ ሰብ ተተጓኒፅካ ምናልባሽ ገለ ሶሪ ቅሬታ ከምኡ ትብሎም እንድሕር ዳ ዋ ምሳ ክነብር ምሳ ካባ ክፈሪ ኢለ ዝሓሰብኳ ዋ እዚ ኣምላኽ እንድዕ ፈተና ይእትወና ማህደንኩ ዘተኾናነሰይ። እንታይ ክትሃድም ትስጉዶ እምበር እንድሕር ከምኡ ብሰበይትኻ ዝመፃካ ደብል ኮይኑ። ሓቂ ሓይሽ እዚኣ ኣይትኸውን እዋ ብሰበይትኻን ሃገርካን ባስካፋ ኢኻ ዘባበጥ ባስካፋ። ጉድ ረኺብና ንሕና መርገም ጭረይሲ። ፍቕሪ ንዓኻ እንታይ እዩ? ፍቕሪ ብጥቕልሉ ፈጣሪ እዩ። ኩሉ ጠጥዕሙ ፈጣሪ ማለት እዩ። ንዓይ ፍቕሪ ፈጣሪ እዩ። ካብኡ ዝንእስ ወይ ዝዓቢ ነገር ኣይኮነን። ናይ ብሓቂ ጽቡቕ መግለጺ እዩ ኦሬን ሓወይ። ፍቕሪ ኸ መለክዒ ኣለዎ ዶ ኢልካ ትኣምን? ኣብ ኣጠማምታ ደቂ ሰባት ክፈላለ ይኽእል እዩ። ፍቕሪ ሓንቲ እያ። ጸላም ኣይኮነት፣ ጻዕዳ ኣይኮነት፣ ንእሽተይ ኣይኮነት፣ ዓባይ ኣይኮነት ገለ። ቀያሓ። እወ መወከል ኢኻ ሕጂ። ቀያሓ። ንዓይ ከዓ ሰማያዊ እያ። ሕጂ ፍቕሪ መዐቀኒ የብላ። ኦኬ። ንሕና ግን ብድላይና ማለት ገሊኡ ብኮንትራት ሪኦ ኸውን። ንሓንቲ ፋካ ደለዋ እንድሕር ድፈትዋ ኮይኑ ፍቕሪ ስምዖ መስሎ ኸውን። ኦኬ። ስለዚ ፍቕሪ ንዕኡ ድኳን እያ ማለት እዩ። ዝጅምር፣ ዝውዳእ፣ ዘቋርፅ፣ ዝምለስ፣ ዝኸይድ ገለ ግን ኣይኮነን ፍቕሪ። ኦኬ። ገለ ገለ እንታይ ትሰምዖም ፍቕሪ ገተልካ በቃ ፍቕሪ ኣሎ ሎሚ ክላእ ፍቕሪ ኣሎ ሎሚ እንዳበለስ ተስፋ የቑርፁኻ እዮም። That's why መለክዕ ኣለዎ ድዩ ፍቕሪ? ኣሃ ተወዲኡ። ምናልባት እዚ ኣይተረድኦ እንደኸውን ከምኡ ዝበለኒ። ሕጂ ናይ ርድእት እዚኣ እምበር ፍቕሪ ዝውዳእ ዝጅምር ገለ ነገር ኣይኮነን። ፍቕሪ ኩሉ ግዜ ኣሎ። ማታ ፍቕሪ እንዳሃበና እታ እንታይ ኮንካ ድዩ ፍቕሪ እንዳሃቡና ገለ ተይልካዮም? ዋይ፣ ፍቕሪ ዶ ሎሚ? ሎሚ ፍቕሪ ዶ ገለ ባ? ገሊኡ ተስፋ ከምዚ የቑርጹ። ዝበልክዮ ከዓ ብምሃብን ምምላስን እዩ ዝርዶ። እዋ፣ ከምኡ ዶ ኸውን? ወስኻ ዲኻ ካናስ ንሕና ክንበካ ገለ፣ ግን ፍቕሪ ሲ ድቕዳሕ ገለ ነገር የላን እዮም ዝብሉ ገሊኦም፣ የላን፣ ፍቕርስ የላን ገሊኦም ዝብሉ። ኣነ ከዓ ኣላ ኢለ ዝከታ። ከምኡ ዓይነት ሰብ ክትዕድሚ ነይርክ መጀመርያ እዚኣ። ኣብዛ ቫለንታይንስ ዴይ። ከምኡ እንዲ መሲሉና እንዳ። ትዑትካ ትዑት። ጽቡቕ ወሬን ሓወይ። ጽቡቕ መግለጺ እዩ። ፍቕሪ ከም ትብሎ ጸናሕካ መዐቀኒ ዘለዎ ኮይኑ እውን ኣይስምዓካን እዩ። ፍቕሪ ፍቕሪ እዩ። ከምቲ ዓንተይ ዝበልክዮ ፍቕሪ ማለት እግዚኣብሔር ኣምላኽ እዩ። እሱ ስለ ዘፍቀረና ምእንቲ ሓጢኣትና፣ ጽድቂ ዝሃበና ፈጣሪ እዩ። ሶ ካብኡ ዝዓቢ ፍቕሪ የለን። ናይ ጀርመን ክንሓተኩም ተደቢርና ይቕሬታ፣ ተኣኪብና ወዲእናኩም ኢና ብሕሜታ። እወ፣ መዘና ዘይብልኩም መሰታ፣ ብለይቲ ትሰርሑ ትጽዕሩ። ድሮ ድለየለይ በራሕ፣ ብሩ ትውድእ። ንምስክር፣ ናይ ለይቲ ትሰርሑ ምስክር ዘይትበቕዑ፣ ካበለለይ። ናይ ለይቲ ትሰርሑ ንምስክር ዘይትበቕዑ። እወ። ንዑ ግን ስምዑ፣ በላ። ደረቓት ኢኹም፣ ተረርቲ ፍጹም ዘይትነቕዑ። እንተ ጸገም ጸገም ኣለኩም። ኣብ ቢራ ኮይኑ መዓልኩም መስተ ተብዝሑ ኾንኩም። ኣይትጽልኡና ናትኩም ተሂብናኩም፣ ኣይትኾርዩልና እንተኣረምናኩም። ከም ሰብ ማይ ዘይትሰትዩ ቢራ ሰቲኹም ትሸኽሩ? ካበል። ከም ሰብ ማይ ዘይትሰትዩ ቢራ ሰቲኹም ትሸኽሩ፣ ኣብ ዳስ፣ ኣብ መርዓኹም ኣብ ዳስ ወጺኹም ልዕሊ ቴንዳ ትሓድሩ። እወ፣ እንታይ ይሽግርኩም፣ እንታይ ይቕንቁናኹም ኣብ ቴንዳ ትሓኽሩ? ካበለለይ። እንታይ ይሽግርኩም፣ እንታይ ይቕንቁናኹም ኣብ ቴንዳ ትሓኽሩ? ኣበርኩም ኮይኑ ከልኪሉኩም ንኸይትፍቀሩ። ኦይ። ኦይ ኣይትበል። እንታይ ወሪድኩም ኣብ መርዓኹም ትዘሉ? እንታይ ይሽግርኩም መርዓትኩም ትሕንግሩ? ካበለለይ። እንታይ ይሽግርኩም ኣብ መርዓኹም ትዘሉ? እንታይ ይሽግርኩም መርዓትኩም ትሕንግሩ? እስከ በሉ ስቕ ከኣሉ፣ ኣይትሕመዩና ኣይትበሉና፣ ውራይኩም ግበሩ። ሕጂ ሎ መዓልቲ፣ ገለ ገለ ኮሜንት እንታይ ርአ፣ ካባኺ የድሕነን፣ እስኺሲ እንታይ ንሰብ ክትምዕዲ፣ እንታይ ሓዳር ኣለኪ እዩ፣ ከም ናትኪ ህይወት ሲ ገለ መለ ይብሉኻ። ባይ ዘ ወይ፣ ኣወዳት ኮይንኩም ተቶም ከምኡ ትብሉ ሓደ ነገር ክነግረኩም። ዋላ ከምቲ ትገልጽዎ ዘለኹም ዓይነት ህይወት እንተ ዝህልወኒ ኣነ እንታይ ትብል መልሲ እየ ዝምልሰልኩም? ነቶም ሰነፋት እያ እዚኣ ሕጂ፣ ነቶም ጥዑያት ኣይኮነትን። ከምኡ ኢልኩም ክትጸርፉ ከለኹም ንሓንቲ ጓል፣ ኩለን ከማኽን ክኾና ስለ ዝደለኽን እንዲኽን፣ ወይ ከዓ ንንስኽ ሓንቲ ሰነፍ ስለ ዝኾንካ፣ ሓንቲ ዘይጠቕም ስለ ዝኾንካ ክትብሉ ከለኹም፣ ኣነ እኮ ካባኻ ከምቲ ከማኻ ካብ ሓደ ዘይጠቅም ስለ ዝወለድኩ እኮ እየ ዘይጠቅም ኮይና ክትብል ከማን ከለኻስ፣ ሓደ ዘይጠቅም ስለ ዝረኸባ እያ ከምዚ ኮይና እምበር፣ እዚኣ ዝኣመሰለት ስማርት፣ ከምዚ ዝኣመሰለት በላሕ ቆልዓስ፣ ሓደ ንፉዕ ኣቦ ተዝህልዎም፣ ሓደ ንፉዕ በዓል ሓዳር ሰጥ ኣቢሉ፣ ተኣማኒ ኮይኑ፣ ተኣሚኑ ናብርኡ ዝገብር ተዝረኽባ፣ ከምዚአን ዓይነት ደቂ ኣንስትዮስ ኣበይ ምበጽሓ? ከመይ ዝበላ ምኾና ኢልኩም ክትሓስቡ እዩ ዝግብኣኩም። ግን ንስኹም፣ ሚዝረብል ዝበሃል፣ ናጽነቱ ዝኣወጀ፣ ፍሪደሙ ዝኣወጀ፣ ነብሱ ዝመረጸ፣ ዝሕሾን ዘይሕሾን መሪጹ ዝፈልጥ ሰብ፣ ቅድሕዛ ጓለይ፣ ናጽነቱ መሪጹ ዝኸይድ ሰብ፣ ድርባይ፣ ህይወት ዘይብሉ፣ ዘይትረብሕ፣ ጨናዊት ይበሃል። ነቲ ሓደ ስቕ ኢሉ፣ ሶሳይቲ እንታይ ክብለኒ እዩ ገለ ኢሉ ተደቂሱ ዝኸይድ ከዓኒ፣ ኣንበሳ፣ እዋእ፣ እዚኣ ማድያ፣ ኣብዚ ማዳ ኣውፅያ፣ ኣብዚ ማዳ ኣውፅያ፣ ኣብዚ ማዳ ኣውፅያ፣ ኣብቲ ንሓጋ ማዳ ኣውፅያ ሲ፣ ሰጥ ኢላስ በቃ ሰብኣያ በቃ ቅጫ ፈትፊታ ተብልዖ ንጎ ተሲኣ። እዋይ፣ ከምዚኣ እኮ ዘይተራእየ። ዝፍጥጥጥጥጥጥ ኢልክ ወላ ናብ ጂም ከድከ ከማነይ ጂም ንክትሰርሒ ሳፖርት ከማን ዝገብረኪ ዘይብልክ እንታይ ብኸ? ዋእ፣ እዚኣ፣ ዋእ፣ ደፈንዶ በቃ ከም ኣዴታታ እንድያ ሳን ሽፎናን ወዮ እቲ ከብድኻ ብሓርጭን ብፊኖን እዩ ተነፊሑ ዘሎ። እንታይ ይብለካ? ዋእ፣ ከም ኣዴታታ በቃ ሪኢኹሞ እቲ ሽፎን ገለ መለ ክትገብር ከላስ ልክዕ ነዲኣ ትመስል፣ ልክዕ ክንዲ ጎቦ ትመስል ማለት እዩ። ክንዲ ጂም ኪዲ፣ ክንዲ ነብስኺ ዕሪ እንታይ ከም ነዲኣ ትመስል፣ ንዓባያ ትመስል፣ ክንዲ ጎቦ ትመስል፣ ክንዲ ኣዴታትናስ ብሕሱም ቅጫን ብሒቑን እኳ እንተነፊሐን ይኾና። ከምዚ ስትረስ ኣነ ነብሰይ ክሳብ ደጥፍኣሉ እዋናት በፂሐ ነይረ ኣነ። ከምዚ እንታይ እየ ዝገብር ኣለኹ? እንታይ እዩ ከምዚ? እንታይ እዩ? ኣብ ምንታይ ምንታይ እየ? ነዛ ንፅባሕ ገይነብረላ ዓለምስ ክሳብ ከምዚ ገለ ዝብል ብዙሕ ነገራት ንህይወተይ ፈታቲነ እየ። ኣዕሩኸይ ማለትስ ኣየበለን። ብዙሕ ነገራት እየ ፈቲነ ኣብቲ ገዛ፣ ኣብቲ ዝነበርኩሉ ግሬት ማለት እዩ። ዓቕለይ ምፅበበን በቃ። ድሓር ሽዑ ወረቐት ምስ ተዋሃብኩ ናይ መንገዲ ድየ ዝፍትን ዝብል ሓሳባት ሽዑ ሸወደን ኣትየ ማለት እዩ።